ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን መምሐሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናፍቲ ዛንታ መባለይ ግን ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ ምክትታል። ኣብ ዓለም ሙሉ ካብ ዘለዎ ነገራት እቲ ዝኸበረን እቲ ዝጸበቐን ነገር እንተሃለወ ፍቕሪ እዩ። ደቂ ሰባት ተረዳዲኦምን ተኸባቢሮምን ብሓደ ክነብሩ እንተኾይኖም ናይ ግድን ኣብ መንጎኦም ፍቕርን ፍትወትን ክህሉ ኣለዎ። ፍቕሪ ብብዙሕ መንገዲ ዝግለጽ ግና እቲ ምፍቃር ሓደ ዓይነት እዩ። መብዛሕትኡ ሰብ ግን ንፍቕሪ ብዙሕ ትኩረት ከይሃበን ንፍቕሪ ከየኽበረን ክነብር ይደሊ። በዚ ዝተልዓለ እውን ከዓ ኣብ ህይወቱ ሕጉስ ኣይኸውንን። መብዛሕትኡ ግዜ ቅልውላው ዝዓሰለ እዩ ዝኸውን። ሳሮን ካብ ከምዚኦም ዝዓይነቶም ሰባት ዝተፈለየ ዓይነት ባህርያት እዩ ዘለዋ። ንፍቕሪ ዘለዋ ረኣያ ዝተፈለየ እዩ። ንኹሎም ዓይነት ፍቕሪ በብኹነታቶም እያ ትኸዶም። ንወለዳ ካብ ምንም ንላዕሊ ፍሉይ ዝኾነ ፍቕርን ቀረቤታን ኣለዋ። ሳሮን ቅድሚ ምውላዳ ቤተሰባ ምንም ዘይነበሮም ድኻታት እዮም ነይሮም። ድኽነቶም ንምስዓር ብዙሕ ይፅዕሩ፣ ብዙሕ ይደኽሙ። ግና ከዓ ለውጢ ዝበሃል ነገር ኣይነበሮምን። ምዝውን ንፅባሕ ተስፋ እንዳገበሩ መብዛሕትኡ ግዜ ሸለል ስለ ዝብሉን ገለገለ ግዜ ከዓ ተስፋ ስለ ዝቆርጹን እዩ ነይሩ። ኣብ ሓዳሮም ንኸይወልዱ ብጣዕሚ እዮም ዝጥንቀቑ ነይሮም። ምኽንያቱ እውን ከዓ ጎጆኦም ስለ ዝፈልጡ ወሊዶም ካሊእ ፀገም ክውስኹ ስለ ዘይደልዩ እዩ ነይሩ። ኣብ ገዛ ክራይ ጥሒሎም ንምግቦም ዝኸውን ክሳብ ዝስእኑ ኮይኖም ዝውዕልሉ መዓልቲ ብዙሕ እዩ ነይሩ። ካብ ድኽነት ንምውፃእ ብዙሕ እናፀዓሩ እናሃለዉ ግን ኣብ መንጎ እቲ ዝጥንቀቕሉ ዝነበሩ ጥንሲ ተፈጠረ። እዚ ጥንሲ ከም ዝተፈጠረ ካብ ዝፍለጠላ መዓልቲ ትሒዞም ዝነበሮም ጭንቀት ወሲኾም ኣብዚሖም ክሓስቡ ጀመሩ። ክፍጠር ዋላ ዘይደለይዎ እንተነበረ ብምፍጣሩ ግን ብዙሕ ኣይሓዘኑን። ምስ ኣጋጠሞም ኣሜን ኢሎም ተቐቢሎም ንቐጻሊ ምሕሳብ ጀመሩ። እዚ ዝተፈጠረ ጥንሲ ናይ ሳሮን እዩ ነይሩ። ሳሮን ነቲ ገዛ ሓዳሽ ድባብ ፈጢራትሉ። ኣቦ ሳሮን በዓልቲ ገዝኡ ጥንስቲ ምዃና ምስ ፈለጠ ጽቡቕ ገንዘብ ዝረኽበሉ ስራሕ መነዳይ ጀመረ። ወዩዩ ኣብ ዓድና ብዝተመረቕካሉ ስራሕ ዘይትረክብ ኮይንካ እምበር ኣቦ ሳሮን ብፋይናንስ እዩ ተመሪቑ ነይሩ። ብዙሕ ግዜ ዘይሩ ከዓ ምንም ክረክብ ኣይከኣለን። ብኡ ተስፋ ቆሪጹ እዩ ኣብ ዘይምልከቶ ስራሕ ዝሰርሕ ነይሩ። ጥንስቲ ምዃና ምስ ፈለጠ ግና ተመሊሱ ናፍቲ ስራሕ ንምእታው በቲ ዝተመረቐሉ ሞያ ስራሕ ከናድ ጀመረ። ግና ከምቲ ዝሓሰቦ ቀሊል ኣይነበረን። ብዙሕ ደኸመ። ከም ኣጋጣምን ተረኺቡ ከዓ ስራሕ ልምዲ ኢሎም ይሓትዎ። ንሱ ከዓ ዘስርሖ ስለ ዘይረኸበ ምንም ናይ ስራሕ ልምዲ ኣይነበሮን። ፍረፃሙ እንድኻሙን ከምኡውን ናይ ሳሮን ናይ ቀጻሊ ዕድመ ንምስትኽኻል ብዝመስል ኣብ ሓደ ሆቴል ስራሕ ረኸበ። ኣብዚ ሆቴል ከም ናይ ፋይናንስ ሓላፍን ተቆጻጻርን ኮይኑ እዩ ኣትዩ። እቲ ስራሕ ከቢድን ዓብዪ ሓላፍነትን ጥንቃቐን ዘድልዮ እዩ። ብኡ ልክዕ እውን ከዓ ክፍሊቱ ጽቡቕ እዩ። እቲ ስራሕ ምስ ተረኸበ ናይ ኩሎም ልቢ ብንእሽተኑ ዕረፍቲ ተሰሚዕዎ እዩ። ምኽንያቱ ብወርሒ ጽቡቕ ዝኾነ ኣታዊ ስለ ዘለዎ እዩ። ሳሮን እንትውለደሉ መዓልቲ ኣኺሉ ናብዚ ዓለም መፀት። ካብ ወርሒ ናብ ወርሒ ህይወቶም እናስተኻኸለ መስመሩ እናሓዘ እዩ ነይሩ። ካብ ዝነበሮም ፀቢብ ገዛ ወፂኦም ናብ ጽቡቕ ገዛ ኣትዮም እዮም። ናይ ሳሮን ዕድል ብጣዕሚ ጽቡቕ እዩ ነይሩ። ኣተዓባብያኣ ጽቡቕ እዩ ኮይኑ ቆልዓ የድልዩ ዝበሃል ኩሉ ነገር ተማሊኡላ ይዓብያ። ውላዶም ከይኸፍኣ ለይትን ቀትርን እናፀዓሩ ንሳሮን ጽቡቕ ገይሮም ኣሓንቂቖም ይዕብዮምዋ። ወለዳ ዝሓለፍዎ ከይትርስዕ ግና ብዛዕባ ፀገም ኩሉ ነገር እናረድእዋ ኣለቢሞም እዮም ዕብዮምዋ። ኣቦኣ ብስርሑ ብጣዕሚ ጎበዝ ብምዃኑ ካብ ግዜ ናብ ግዜ ደሞዙ እናወሰኸ ጽቡቕ ኣታዊ እዩ ዝረክብ። ምስቲ ማናጀር ብዝነበሩ ጽቡቕ ዝኾነ ቅርርብ ከዓ ካብቲ ሆቴል ተለቂሑ ገዛ ገዚኡ ካብ ገዛ ክራይ ተገላጊሎም እዮም። ሳሮን ንጽሕቲ እያ። ልባ ዓብዩ ምስ ኩሉ ሰብ እትረዳዳእ ፍጥርቲ እያ። ኣብ ውሽጣ ምንም ዓይነት ንሰባት ንርቀት የብላን። ምስ ሓፋትም ምስ ድኻ ምስ ኩሉ ብማዕረ ዓይነት ቀራረብ ኩሎም ዝቐርብዋ ሰባት ከዓ ብጣዕሚ ይፈትውዋ። ሳሮን
بملكعون بطعم ملكعت سلازخونت بمخنيات مخنيم زقربوا دق تبعتيو بزحات يوم ገለገለ ደቂ ሓፋትም ብገንዘቦም ገይሮም ናቶም ክገብርዋን ትፍትኑ ንሳግን ንኹሎም ብፍቅሪ ዓይነን ዝቀርብዋ ዝገበረት ጌራ ብሕውነት ንኽቀርብዋ ትገብሮም ኣብ ኩሉ ነገር ፈጣንን ንቕሕትን እንዳሓለወት ኣብ ትምህርቲ ግና ብዙሕ ኣይነበረትን ንባዕላውን ብጣዕሚ ዝገርማ ኣብ ክፍሊ ኩሉ ነገር ተረዲእዋን ትትወፅእ ኣብ ፈተና ግና ብኣንጻሩ ነቶም ሕቶታት ዝኸውን መልሲ እናሰኣነት ተምጾ ውፅኢት ዝተሓተዩ ሕድሕድ ክፍልታት እውን ከዓ ብንእሽተን እንዳሓለፈት ትመሃር ብኸምዚ ግን ካብ 12 ክፍሊ ክትሰግር ኣይከኣለትን ናይ 12 ክፍሊ መስገረ ፈተና ወደቐት ኣብዚ እዋን ኣቦኣ ምስ ሓላፊ ናይቲ ሆቴል ተዘራሪቡ ንሳሮን ኣብቲ ሆቴል ከም ጋሻ ተቐባሊት ኮይና ንኽትቁፀር ገበራ እዛ ናይ ጋሻ ተቐባልነት ስራሕ ብልክዕ እውን ንዓኣ ትኸውን ስራሕ እያ ምኽንያቱ እውን ከዓ ምስ ሰባት ምቅርራብ ስለትኽእል እዩ ሓደ መዓልቲ እዩ እቲ መዓልቲ ሰንበት ነይሩ ኣብዚ እዋን እቲ ሳሮን ትሰርሐሉ ሆቴል ንሓደ ዓብዪ ስብሰባ ስለዝተዓፀወ ካብ ስራሕ ነፃ እያ ነይራ በዚ ምኽንያት ከዓ ኣብ ገዛ ኮፍ ኢላ ወዓለት እሞ ምሸቱ ነፀላኣ ደሪባ ቀስ እንዳበለት ናብ ቀረብኣ ዝርከብ ቤተ ክርስቲያን ከደት ሳሮን ኣብ ትርፊ ጊዜኣ ናብ ቤተ ክርስቲያን ምኻድ ኣመነያ ትፈቱ ሽዑ መዓልቲ እውን ከዓ ከም ተልሙድ ናፍቲ ቤተ ክርስቲያን ከይዳ ዝተለመደ ጸሎት ኣብፅሐት እሞ ሓደ ካብ ሰብ ግልል ዝበለ ቦታ ሪኣ ኮፍ በለት ንበይና ኮፍ ኢላ ተመሲጣ ስለ መጻኢኣ እንዳሓሰበት እንዳሓለወት ሓደ ወዲ ኣብ ቅድሚኣ ጠጠው ኢሉ እንተዘይደቢርዋ ምስኣ ኮፍ ንኽብል ሓተታ ሳሮን እውን ፀገም ከም ዘይብሉ ገሊፃ ምስኣ ኣብ ጎና ኮፍ ንኽብል ነገረቶ እዚ ወዲ ጆናስ ዝበሃል ነይሩ ጆናስ ከም ሳሮን እዩ ነይሩ ኣብ ትርፊ ሰዓቱ ኩሉ ግዜ ኣብ ቤተ ክርስቲያን ከይድዩ ኮፍ ኢሉ ጊዜኡ ዘሕልፍ ፀባይ እውን ከዓ ምስ ሳሮን ዝፀባዕ ዓይነት ፀባይ ኣይነበሮን ንሱ እውን ከምኣ ለባምን መስተውዕልን ሰብ እዩ ካብ ኩሉ ንላዕሊ እውን ከዓ ብትምህርቱ ብጣዕሚ ጎበዝ ዳርጋ ኣብ ሕድሕድ ክፍሊ ቀዳማይ ደረጃ እንዳሓዘ ይሓሊፉ ምስ ሳሮን እንትፋለጥ እውን ከዓ ናይ ካልኣይ ዓመት ተምሃራይ ዩኒቨርሲቲ ነይሩ እቲ ዝመሃረሉ ዩኒቨርሲቲ ኣብ ናይ ሳሮን ዓዲ ነይሩ እቲ ዩኒቨርሲቲን ናይ እንዳ ሳሮንን ገዛን ርሕቀቱ ዝተወሰነ እዩ ናፍታ ቤተ ክርስቲያን ንምኻድ እውን ንሳያ ብክልቲኡ ቦታ ዝቀረበት ሳሮን ምስ ዮናስ ምስ ተፋለጠት ብዛዕባ ሓደ ነገራት እንዳተዘራረቡ ጽቡቕ ገዛ ሕለፉ ብኣቀራርብኡ ብዘልዕሎም ሓሳባት ኩሎም ሳሮን ተገሪማ እያ ክትሪኦ ዝስሕበካ ዓይነት ወድን ትኸውን ኣብ ልዕሊኡ ከዓ ዘለዎ መስተውዓለይነት ጽቡቕ ባህርያት ከዓ ብዝበለፀ ንኽትቀርቦ ይገብራ ኣብ ሓንቲ መዓልቲ ተፋሊጦም እውን ከዓ ስልክ ተቀያይሮም ተፈላለዩ ድሕርታ መዓልቲ እውን ከዓ ብስልክ ክራኸቡን ክዕልሉን ጀመሩ መዓልቲ እንዳተዳወሉ ከዓ ብዛዕባ ውዕሎኦም እናተዛተዩ ጽቡቕ ዝኾነ ምቅርራብ ፈጠሩ ሳሮን ካብ ስራሕ ዕረፍቲ ኣብ ዝኾነትሉ ሰዓት ትድውለሉ እሞ ብኣካል እናተራኸቡ ጽቡቕ ዝኾነ ግዜ የሕልፉ ናይ ክልቲኦም ስምዒት ሓደ ዓይነት እዩ ነይሩ ክልቲኦም ንኽራኸቡ ብጣዕሚ እዮም ዝደልዩ ከይተራኸቡ ክውዕሉ ይደልዩ ብዓብዩ እውን ከዓ ኣብ ዝተፈላለዩ ሓሳባት ተመሳሳሊ ዝኾነ ኣረኣእያ ስለዘለዎም ንኽቀራረቡ ኣይተጸገሙን ሳሮን ካብ ትውለደት ሒዛ ምንም ናይ ፍቕሪ ግዜ ኣይሕለፈትን ብዙሓት ሰባት ንፍቕርን ተሓትዋ ምንም ደስ ክብልዋ ስለዘይከኣሉ በቃ ምንም ናይ ፍቕሪ ግዜ ክትሕልፍ ኣይከኣለትን ብሰንኪ ንሱ ከዓ ዝበዛሕ ክፋል ሂወታ ንበይና ኮይና ሕሊፋቶ ኣብ ዙርያ ብዙሓት ናይ ወዳትን ኣጓላትን መሓዙት ስለዘለዋ ኣብ ክንዲ ፍቕሪ ንዕኦም እንዳቀደመት እያ ትነብር ነይራ ግና ከዓ ንኹሉ ነገር ግዜ ኣለዎ ከም ዝበሃል ናይ ሳሮን ግዜ እውን ኣኺሉ ብሓንደበት ኣብ ቤተ ክርስቲያን ምስ ተፋለጠቶ ዮናስ ፍቕሪ ሓዛ እዚ ስምዒት እዚ ኣብ ኣጥራሕ ዝተገደበ ኣይኮነን ነይሩ ልክዕ ከምቲ ናታ ንዮናስ እውን ዝስምዖ ዝነበረ ስምዒት ከም ናይ ሳሮን ናይ ፍቕሪ ስምዒት ነይሩ ሓሳቦም ኣውፅኦም ከይደፋፈሩ ክልቲኦም ስለ ዝሓፈሩ ከዓ ንዝኾነ ነገር ንኽጽበዩ ስቕታ መሪጾም ስቕበሉ ከምቲ ልማዶም ሓደ መዓልቲ ንኽራኸቡ ተቋጸሩ እዛ ምቁጻሮም ግና ከም ናይ ካሊእ መዓልቲ ተራኺቦም ምፍልላይ ጥራሕ ኣይኮነን ነይሩ ክልቲኦም ከይተረድኦም
بناي بعلوم لبهم زوصلهم ቋንቋ ገይሮም ፍቅሮም ተገላለጹ እሞ ከይሓሰብዎ ኣፍና ኣፍ ተጋጢሞም ክሰዓዓሙ ጀመሩ ኣብዚ እዋን ብዘይ ምንም ቃላት ተረዳድኡ ኣብ መንጎኦም ፍቅሪ ስዒሩ ሓደ ዓይነት መዝሙር ብልቦም እንዳዘመሩ ጸንሑ ንሶም ምስ ኣበዩ ልቦም ደፊሩ ከም ዝፋቀሩ መስኪሩ ብዕሊ ፍቅሮም መስሪቶም ፍቅራዊ ርክብ ጀመሩ ክልቲኦም ከም ዝፋተው ምስተረድኡ ተሓጓሶም ወሰነይ ነበሮም ንንሕድሕዶም ዝነበሮም ፍቅርን ሓልዮትን ኣመና ፍሉይ ነይሩ ሳሮን ብናይ ክልቲኦም ፍቅሪ እርግጸኛ ምስኮነት ምስ ወለዳ ክተፋልጦ ወሲና መዓልቲ ቆረጸት እሞ ንወለዳ ንኽዳለው ነጊራ ንዮናስ ምስ ወለዳ ፋለጠቶ ብዘለዎ ቀራረባን ታሕተናን ወለዲ ሳሮን ብጣዕሚ ፈትየሞ ብናይ ጓሎም ምርጫ ተሓጒሶም ከዓ ሰናይ ተምኒቶም ገለጹላ ዮናስ እውን ምስ ትምህርቶም መቻችው ሓደ መዓልቲ ናብ ትውልድ ዓዱ ወሲዱ ምስ ስድርኦ ፋለጣ ናይ ክልቲኦም ወለዲ ብናይ ክልቲኦም ርክብ ኣመና ሕጉሳት ኮኑ ናይ ሳሮንን ዮናስን ወለድን ከዓ መዓልቲ ቆሪጾም ሕጽር ዝበለ ፕሮግራም እዳልዮም ናይ ቀለበት ስነ ስርዓት ገበሩሞ መርዓ ከዓ ንሱ ትምህርቱ ምስ ወደአ ንኽገብርዎ ተሰማሚዖም ጸንሑ ፈጣሪ ክባርኽ ካንተሎ ኩሉ ነገር ዝተመቻቸዎ ገይርዩ ጥራሕ ካብ ሰባት ስድለ ዓቅልን ትዕግስትን ጥራሕ እዩ ዓቅልን ትዕግስትን የድልየና ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩም መደብ ነዚ መስል ነይሩ ነዚ ዛንታ እንተደኣ ፈቲኹምዎ ላይክ ብምግባር ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ኣብዚ ቻናል ሓሳብ ርእቶን ተዳሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኩም ክትገድፉልና ትኽእልኹም ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ